ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሪ ዓርቢ በዚ ሰዓት ዝቐርብ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ዕዱም ኣለኒ፣ ዕዱመይ ዓብዱራሕማን ኣቡ ሃሽም እዩ። ሎሚ ነካይዶ ዕላል እቲ ብወርሒ ጥቅምቲ፣ ኣብ መፋርቕ ወርሒ ጥቅምቲ 2023 ዝጀመረ መጥቃዕቲ ናይ ሑቲ፣ ንሱ ምርኩስ ጌርና ክንዛረብ ኢና። ንኤርትራ ዘለዎ ጽልዋን፣ ኣብ ውሽጢ ኤርትራ ዘለዎ ጽልዋን፣ ኣብታ ዓለም እውን ፈጢርዎ ዘሎ ጽልዋን ክንዘራረብ ኢና። ክሳብ ሕጂ 24 መጥቃዕትታት ከም ዝፈጸሙ ዜናታት ይገልጹ ኣለዉ። ብኡ መንጽር ድማ ዝተፈላለየ ናይ ቁጠባ ሽግራትን ኣብቲ ናይ መራኽብ ንግዲ ኮነ ዝተፈላለየ ናይ መራኽብ ምንቅስቃሳት እውን ዓቢ ዕንቅፋት ፈጢሩ ከም ዘሎ ምሉእ ዓለም ይዛረበሉ ኣሎ። ሕጂ ዓብዱራሕማን ከኣ ዘለዎ ኣናብባ፣ ዘለዎ ግንዛብን ከመይ የንብቦን ክነግረኒ እዩ። መጀመርታ ዕድመ ኣኽቢርካ ስለ ዝመጻኻ ኣመስግነካ። የቐንየለይ ሽሻይ፣ የቐንየለይ ንኩሎም ንዓኻን ሰማዕቲ ፕሮግራምካን ኩላትኩም። ጽባሕ ከኣ ምናልባት ወይ ድሕሪ ጽባሕ ጾም ናይ ረመዳን ዝጅመረሉ ስለ ዝኾነ፣ ረመዳን ሙባረክ ንኩሎም ኣመንቲ ምስልምና፣ ወከምኡውን ንኩሎም ኣሕዋትና ኤርትራውያን። ጽቡቕ፣ ጽቡቕ። ኣነ እውን ከምኡ ምንዮተይ ክገልጽ እፈቱ። እምበኣር እቲ ብኖቨምበር 2023 ዝጀመረ መጥቃዕቲ ሑቲ፣ እቲ ምኽንያቱ መበገሲኡ ቅድሚ ሕጂ እኳ ተገሊጹ እንተሃሎ፣ ከም መእተዊ ንእሽተይ ግለጸለይ እሞ ናብቲ ዘሎ ምዕባለታት ንከይድ። ያ፣ ሑቲ ዝበሃሉ ሓደ ጉጅለ እዮም ኣብ የመን ማለት እዩ። ካብ ሰሜን የመን እዮም መበቆሎም፣ ካብኡ እዮም ዝመፁ። እምነቶም፣ ህዝቢ የመን ዳርጋ ሓደ እዩ፣ ኩሉ ኣስላም እዩ። ኣብቲ ምስልምና ከዓ ዘይድ ዝበሃሉ ኣለዉ፣ ቁሩብ ናብ ሺዓ፣ ናይ ሺዓ ክፋል ኮይኖም ግን ናብ ሱና ዝቐርቡ እዮም። ኣብቲ ሱና ከዓ ሻፊዒ ዝበሃል ናይ ጁሪስፕሩደንስ ወይ ከዓ ናይ ኣረዳድኣ ናይ ሃይማኖትን ኣተገባብራ ኣብ ህይወት ናይ ማሕበረሰብን ገለን መረዳእታታት ከምኡ ዘለዎም መማህራን ኣለዉ ኣብ እስልምና። ሕጂ በቶም መማህራን ይስመዩ ማለት እዩ። ሻፍዒ፣ ዘይዲ፣ ሓንበሊ ገለ እንዳተባሃለ ከምኡታት ኣሎ። ክላስስ እዩ እዚ ኩሉ ነናቱ ሕግታት ናይ እምነት ናይ እስልምና ኣብ ምትግባር በዚ መገዲ ድዩ በቲ መገዲ ድዩ ኣብ ከምኡታት ዝፀዓሩን ትምህርቲ ዝሃቡን እዮም። ሕጂ ናታቶም ተኸተልቲ ብናቶም ሽም ይኸዱ ማለት እዩ። ሕጂ ኣብ የመን ዘለዉ እቶም ናይ ሺዓ ክፋል ዝኾኑ ኣብቲ ዘይድ ዝበሃል ዘይድ ብን ዓሊ ንዕኡ ዝኽተሉ እዮም ማለት እዩ። ንሱ ሓደ ካብቶም ዓበይቲ ኢማማት ናይ እስልምና እዩ። ከምኡውን ኣብ ሺዓ ከዓ ዝኽበሩ እዮም ማለት እዩ። ካብቲ ናይ ኢራን ዝፈልዮም ኣብ ኢራን ክንየው በዓል እቶም ዘለዉ ኢማማት ገዲፎም ክሳብ 12 ኢማም ኢና ንኣምን ይብሉ። መበል 12 ከዓ ንልዕሊ 1000 ዓመት ዝኸውን በኺሩ ኣሎ ወይ ከዓ ኣብ ገለ ቦታ ተሓቢኡ ኣሎ፣ ግን ኣሎ ክሳብ ሕጂ ዝብል እምነት ኣለዎ ማለት እዩ። ሓደ መዓልቲ መፂኡ ንዓለም ከድሕና እዩ ገለ ዝብል ኣረዳድኣታት ዘለዎ ዓይነት እምነት እዩ ማለት እዩ። ሕጂ እቲ ናይ ዘይድ ናይ ሺዓ ኣካል ኣብ የመን ዘሎ ናብቶም ሱና ይቐርብ ማለት እዩ። ካልእ ረቋሒ ናይዚ ከዓ ኣብ መሳጊዶም እውን ብዙሕ ፍልልያት ኣይትርእየሉን ኢኻ፣ ብሓንሳብ እዮም ዝሰግዱ ገለ። ስለዚ ክንድቲ ሴክቴርያን ዝበሃል ወይ ከዓ ኣብ ውሽጢ ምስልምና ናይ ዝተፈላለየ ሰዓብቲ ናይ ዝተፈላለየ ስኮላርስ ኮይኖም ተፈላልዮም ተባኢሶም ገለ ብዙሕ ዝተሰምዐ ነገር የለን ማለት እዩ። ቀደም የመን ቅድሚ እዚ ሰውራ ናይ ሰፕቴምበር እናተባሃለ ዝፍለጥ ናታቶም ኣሎ ሰውራ፣ ሕጂ ብዕሊ ኣይዝክሮን እየ እቲ ዕለታቱ፣ ምናልባት 60ታት 70ታት ክኸውን ይኽእል እዩ። ቅድሚኡ ዝነበረ ናይ ኢማም መግዛእቲ እዩ ነይሩ። ሕጂ እሱ ከምዚ ሃይማኖታዊ መሪሕ ኮይኑ ከምዚ ናይ ኣብ ኢራን ዘሎ ዝዓይነቱ ማለት እዩ። ምሕደራ ነይሩ። ሕጂ እቲ ሰውራ ናይ የመን ዝመፀ ምስቲ ሰውራታት ኣብ ዓለም ዝነበረ ማለት እዩ። በቲ ሽዑ ግዜ ናይ 60ታት ናይ 70ታት ነዚ ናይ ኢማም ንጉሳዊ ምሕደራ ማለት እዩ ዳርጋ ንዑ ኣልጊሶም እዚ ሪፓብሊካን ዝኾነ ስርዓት መስሪቶም ማለት እዩ። ኣብኡ ከዓ ኩሎም ነይሮሞ ማለት እዩ። ኩሎም ኣመንቲ ናይዚ ተኸተልቲ ናይዚ መዝሀብ ይኹን ዋላ ናይቲ ብምልኦም ብሓንሳብ ኮይኖም የመሓድሩ ነይሮም። ብፍላይ ከዓ እቶም ወታደራት ንሶም ይመርሑ ነይሮም። ከም በዓል ዓሊ ዓብደላ ሳልሕ እንድሕር ሪኢኻዮ ኮሎኔል በፂሑ ነይሩ መስለኒ ኣብቲ ሰራዊት ቅድሚ ስልጣን ምሓዙ ወይ ድሕሪ ስልጣን ምሓዙ ማለት እዩ። ሕጂ እሱ እውን ፀገም ኣይነበረን። ግን ኣብ ዝሓለፈ ዳርጋ 10፣ 15፣ 20 ዓመታት ዝኸውን ምንቅስቃሳት ተጀሚሩ ነይሩ ኣብ ሰሜን የመን። እሳቶም እቶም ሑቲ ዝበሃሉ ማለት እዩ። ቅድሚ እዚ ሕጂ ዘሎ መራሒኦም ሓዉ ንዑ ምዕባዩ ነይሩ። እሱ ዝጀመሮ ምንቅስቃስ ማለት እዩ። ሕጂ ከምቲ ዝበሃል ንሱ ኣብ ኢራን ከይዱ እዩ ትሬኒንግ ወሲዱ ማለት እዩ። ሕጂ ምስ ተመልሰ እቲ ምንቅስቃስ ጀሚርዎ ከምዚ ናይ ቤት ትምህርቲ ናይ ቁርኣን ናይ ገለ መሲሉ ጀሚሩ። ደሓር ኣብ ረፅሚ ምስ ኣተወ ምስቲ ስርዓት ኣብ ወታደራዊ ግጭት ኣትዩ። ብኡ ምክንያት ከዓ ኣብ ሓደ ካብቲ ግጭታት ተወቂዑ ሞይቱ ማለት እዩ፣ ተሰዊኡ። ኣብኡ ሕጂ ዘሎ እሱ ቴክ ኦቨር ገይሩ። ሕጂ ከም ኣዘራርባ መጀመርያ ከምዚ ዲማንድስ ዘለዎም፣ እቲ ዓዶም ኔግሌክትድ ምዃኑ፣ ብዙሕ ናይ ኢንፍራስትራክቸር ይኹን ናይ ካልእ ዘይበፅሖ፣ ድኻታት እሞ ከዓ ከምዚ ኣብ ኩሉ ዳርጋ የመን ብቀቢላታት ዝመፅእ ጠለባት ኣሎ፣ ሕቶታት ኣሎ። ኢንፋክት ትሰምዖ እንድሕር ኮይንካ ቀደም ኣብ የመን ወዲ ወፃኢ ወዲ ኣውሮፓ እንድሕር ጠሊፎም ሓደ ካብቶም ቀቢላታት መጥለፊኦም ምክንያት እንታይ ዝኸውን ነቲ ኣውሮፓዊ ክሃስዩ ኢሎም ዘይኮነ ግን ነታ መንግስቲ ኤሌክትሪሲቲ እትውልና፣ ቤት ትምህርቲ ክፈትውልና፣ ናይ ሓለዋ ጥዕና ግበሩልና፣ እንተዘይገበርኩም ግን ሕጂ እቲ ጉዳይ ኣብ ዜና ስለ ዝወፅእ ስለ ዝወዓዋዕ እቲ መንግስቲ ከይፈተወ ኣብ ፕሬሸር ይስምዖ ማለት እዩ ብወፃእን ገለን። ሕጂ ብኣ መመኽነይታ ገይሮም እቲ ዝደልይዎ ጠለባት ናብቲ ዓዶም ክበፅሕ ዝደልይዎ ናብቲ ገጠራቶም ክበፅሕ ዝደልይዎ ሓገዛትን ኣገልግሎትን ካብቲ መንግስቲ ብከምኡ ገይሮም ንክወስድዎ ይፍትኑ ማለት እዩ። ሕጂ እቲ ናይ ሑቲ እውን ዳርጋ ከምኡ እንዳመሰለ ይኸይድ ነይሩ። ደሓር ግን ቁሩብ እቲ ናይ ኣይዲዮሎጂ ማለት ናይ ኢራን ኣተሓሳስባ ክተኣታቶ ጀሚሩ። ሽዑ እውን ምስኡ እቲ ወታደራዊ ሸነኻት እውን እንዳተኣታተወ መፅኡ። ኣብኡ ከም ሓደጋ ተራእዩ ማለት እዩ። በቲ መንግስቲ ናይ የመን ዝነበረ ናይ ሽዑ ግዜ ኣብ ብዙሕ ውግኣት ተኣትዩ ክሳብ እቲ መንግስቲ ሽዑ በዚ ናይ ዓረብ ስፕሪንግ እንዳተባሃለ ዝፍለጥ ኣብ 2011 ዝነበረ ድዩ ሓቀይ ዳርጋ ዓመታት ረሲዕናዮ። ሕጂ ምስኡ ኣብ የመን እውን ከምኡ ተራእዩ ማለት እዩ። ህዝቢ ናዕቢ ገይሩ ኣንፃር ፕሬዚደንት ዓሊ ዓብደላ ሳልሕ ወፂኡ ሰውራ ገይሩ ማለት እዩ፣ ናይ ህዝቢ ሰውራ። እዚኣቶም ከዓ ደገፍቲ ናይ ሰውራ መሲሎም ሽዑ ከዓ መፂኦም ካብቲ ዝነበርዎ ጎቦታት ናይ ሰሜን የመን ወሪዶም ሳዕዳ ዝበሃል ከባቢ ማለት እዩ ወሪዶም ንሰንዓ ኣትዮም ማለት እዩ ከተማ። ወሽዑ ምስቲ ዝነበረ ሕንፍሽፍሽን ገለመለን እሳቶም ኣብቲ ስልጣን ክድይቡ ክኢሎም ንዓሊ ዓብደላ ሳልሕን ነቶም ናቱ መሓውራት ናይ ሰራዊትን ናይ ገለን ከዓ እቶም ዝተገዝኡ ተገዚኦም ማለት እዩ ኣብቲ ሑቲ ከም ዝኣትዉ ተገይሮም። እቶም ካልኦት ከዓ ወይ ኣብ ውግእ ኣትዮም ክሳብ ሕጂ እውን ዝዋግኡ ዘለዉ ክኾኑ ይኽእሉ እዮም። እቶም ዝሃደሙ ከዓ ሃዲሞም ማለት እዩ። ሕጂ እዚ እቲ ኣመፃፅኣ ናይቶም ሑቲን ብሓፂሩ ማለት እዩ ክራሽ ኮርስ ክሳብ ዝሓለፈ 6 ዓመታት ከዓ 7 ዓመታት ኣቢሉ ክኸውን ይኽእል እዩ። ስዑድያ ነዚ ምስ ረኣየት ንግስነት ስዑድያ ማለት እዩ ሓደጋ ኣብ ኣፍደጊኣ ከም ዝመፃ ተረዲእዋ። ብፍላይ ከዓ ምትእስሳር ናታቶም ምስ ኢራን ከስግኣ ጀሚሩ። ምክንያቱ ኣብቲ እዋን እቲ እንታይ ነይሩ እቲ ናይ ስዑድያ ቀንዲ ስግኣት ገይሮም ዝረኣይዎ እቲ መንግስቲ ናይ ዓሊ ዓብደላ ሳልሕ ዘይኮነ ግን ነቲ መንግስቲ ኣብቲ ከባቢኡ ኮይኑ ሓይሊ ሒዙ ዝነበረ ናይ ሙስሊም ኣሕዋት ዝበሃሉ ኣሎ ማሕበር ኣብ ግብፂ ዝተጀመረ ማለት እዩ። ኣኽዋን ኣልሙስሊሚን ይብልዎም። ናይ ከምኡ ዝንባሌ ዘለዎም ኢስላሕ ዝበሃሉ ከዓ ኣብ የመን ነይሮም። ስለዚ እዚኦም ኢስላሕ በቲ ናይ ኣብ ጋልፍ ዘሎ ሃገራት ንግስነታት ከም ሓደገኛ ገይሮም ይርእይዎም ነይሮም። ምክንያቱ ነቶም ኩሎም ብራደርሁድ ማለት እዩ ከም ሓደገኛታት ገይሮም ስለ ዝረኣይዎም፣ እስላሕ ከዓ ኣብቲ ስልጣንን ኣብቲ ሰራዊትን ስለ ዘሎ፣ ሓንቲ ካብተን ዓበይቲ ቀቢላታት ናይ የመን ከዓ ንሳ እያ ከዓ ከም ፅቡቅ ሓብሓቢት ኮይናትሉ ዘላ። ስለዚ ነዚ ከም ሓደ ኣስጋይ ገይሮም ስለ ዝረኣይዎ፣ ነቲ ናይ ሑቲ፣ ብሑቲ ክመፅኦም ዝኽእል ስግኣታት ብዙሕ ግምት ኣይሃቦን እዮም ዝመስሉ ኣብቲ እዋንቲ። ሕጂ እቲ እስላሕን እቲ ዓሊ ዓብደላ ሳልሕን ካልኦትን ተሳዒሮም ምስ ወፁ፣ ሑቲ ኣብ ስልጣን ምስ መፀ፣ ኣብ ስልጣን ተቆፃፂሩ ከዓ መን ይመፅእ፣ መን ይኣቱ፣ መን ይወፅእ ባዕሉ ወሳኒ ምስ ኮነ፣ ሽዑ ኣለርትድ ኮይኖም ማለት እዩ። ሕጂ ኣለርትድ ምስ ኮኑ ኣብ ውሽጢ የመን ኮይኑ ንዓቶም ክሕግዝ ዝኽእል፣ ናታቶም ኣጀንዳ ከተግብር ዝኽእል ሓይሊ ባዕሎም ወቂዖሞ ፀኒሖም ማለት እዩ። እቲ ናይ እስላሕ ሓይሊ ይኹን እቲ ናይ ዓሊ ዓብደላ ሳልሕ ኦልሬዲ ንሳቶም ወቂዖሞ ፀኒሖም፣ እቶም ስዑዳውያን ማለት እዩ። ሕጂ በዚ ምክንያት ባዕሎም ክኣትዎ ተገዲዶም እቲ ውግእ። ሕጂ እቲ ውግእ ክኣትዎ ከለዉ ከዓ ከምዚ ናይ ኣሜሪካን ስታይል ገይሮም፣ ኣሜሪካ እንታይ እዮም ዝገብሩ? ዝኾነ ውግእ ክኣትዉ ከለዉ ኣላይስ ኣለውና፣ ኢንተርናሽናል ከምስልዎ፣ ናይ ኣውሮፓ ኣለውና፣ ናይ ገለ ኣለውና፣ ሃገራት ኩሉ ዝድግፎ ገለ ኢልካ ከምዚ ናይ ምንታይ ሕቶ ከይመፆም፣ ንስኻትኩም ሲ ንበይንኹም ከመይ ጌርኩም ዝኸድኩሞ ዓዲ ሲ ብዘይ ሕጊ፣ ብዘይ ኣህጉራዊ ሕጊ ዘይተኽብሩ ገለ ከይበሃሉ። ሕጂ ከምኡ ዝዓይነቱ ከዓ ስዑድያ ናቶም ልፍንቲ ገይሮም፣ ናይ ብዙሓት ሃገራት ናይቲ ከባቢ ገለመለ ኣብ ውግእ ኣትዮም እዞም ሑቲን ማለት እዩ። ኣብ ዝሓለፈ 5፣ 6፣ 7 ዓመታት ዋላ ሓንቲ ከፍርዩ ይከኣሉን። ኢንፋክት ነቲ ሑቲ ከዳኽምዎን ኣይከኣሉን። ዋላ እታ ቦርደር እውን ክሓልፉ ኣይከኣሉን። ሕጂ ናይ ካብ ሱዳን ኣምፂኦም ሰራዊት፣ ካብ ዝተፈላለየ ሃገራት ኣምፂኦም ገለመለ ሓንቲ ክገብሩ ይከኣሉን። እቲ ንሶም ንድግፎ ኣለና ዝብሎ ናይ ሌጂትመት መንግስቲ ናይ የመን ከዓ እቲ ምክትል ናይ ዓሊ ዓብደላ ሳልሕ ዝነበረ ዓብዱረቢ ሃዲ ዝበሃል፣ ንሱ እውን ከይተረፈ ካብ ሰንዓ፣ ካብታ ዋና ከተማ ሃዲሙ ክወፅእ ተገዲዱ ማለት እዩ። ንዓደን ከይዱ፣ ካብ ዓደን እውን ሃዲሙ ሕጂ ኣብ ሪያድ ኣሎ እዩ ዝበሃል፣ ኣብ ስዑድያ ማለት እዩ። ኣብኡ ኮይኑ መንግስቲ የመን ወኪሉ ኣብ ናይ ዩናይትድ ኔሽንስ ኣኼባታት ይሳተፍ፣ ኣብ ናይ ኣረብ ሊግ ይሳተፍ ገለመለ ማለት እዩ። ግን ንሱ ዋላ ንዑ ዝድግፉ ሰራዊትን ገለን ገይሩ ኣብ ውሽጢ የመን ብዙሕ ለውጢ ከምፅእ ኣይከኣለን። ምክንያቱ የመናውያን ብምሉኦም እቲ ንዓቶም ሕጂ እቲ ባዕዳዊ ሓይሊ ስለ ዝኾነ ዝወቕዖም ዘሎ ይፈልጡ ከዓ ኣለዉ። እዚ ሓይሊ እዚ ቀደም እውን ኣፍቃሪኦም ከም ዘይኮነ፣ ድሓር ምስ ሰሓባት እውን ዘለዎ እዮም። እዚ ሓይሊ እዚ ዝሰቐተ ናይ ንግስነት ስዑድያ ማለት እዩ። ስለዚ ሓድነቶም ዓቂቦም ክድግፍዎ ኣይደለዩን ማለት እዩ። ስለዚ እቶም ሑቲን ብከምዚ ቀፂሎም ማለት እዩ። ኣብ ዝሓለፈ ዓመትን 2 ዓመትን እቶም ስዑድያውያን ተቐቢሎሞ ነዚ ንሑቲ ብወታደራዊ መገዲ ስዒርካ ክውዳእ ከም ዘይክእል ተረዲኦም ምስ ኢራን ቁሩብ ፅቡቅ ርክባት ክገብሩ ጀሚሮም። ነዚ ናይ ሑቲ ጉዳይ ከዓ ክፈትሕዎ ኣብ ምጅማሮም ከሎ እዮም ሕጂ ዘለዎ ኩነታት ኣትዮም ማለት እዩ። እሱ ከዓ እዚ ናይ ፍልስጤምን ጋዛን ተላዒሉ፣ ምስኡ ከዓ እቶም ሑቲን ሕጂ ኣብዚ ግዜ እዚ ሓደ ተራ ክፃወቱ ይፍትኑ ኣለዉ። እቲ ተራ እቲ ከዓ በቲ ዘሎ ኣህዛብ ናይቲ ከባቢ ናይ ኣዕራብን ናይ እስላምን ገለመለ ከም ጀስቲፋይድ ገይሮም ይርእይዎ ማለት እዩ። ንሱ ከዓ እንታይ እዩ? እቲ ንእስራኤል ክቃወማ ዝኽእል ሓይሊ ናይ ዓረብ ይኹን ናይ እስላም የለን ኣብዚ እዋን እዚ። ስለዚ ሓንቲ ፀቕጢ ክንገብረላ ንኽእል ኣብ ቀይሕ ባሕሪ ናብኣ ዝኸይድ ዝኾነ ዓይነት፣ ካብኣን ናብኣን ዝኸይድ ዝኾነ ዓይነት ናይ መራኽብ ርክባት ንዑ ተቋረፅናዮ ክሳብ ንሳ እቲ ውግእ ጠጠው ተብል ኢሎም እዮም ዝቐርቡ ዘለዉ። ሕጂ ዝኾነት ናይ እስራኤል ንውቃዕ ገለ ዘይኮነ ግን እቲ ውግእ ክሳብ ጠጠው ዝብል እሞ ከዓ ሓገዝ፣ ሰብኣዊ ሓገዛት ክሳብ ዝኣቱ ኣብ ጋዛ ኢና ነዚ ፀቕጢ ክንገብር ንፍትን ዘለና ገለ እዮም ዝብሉ። ሕጂ በቲ ዘሎ ናይ ማለት ኣብ ቲቪ ኣብ ቴሌቪዝዮን ዝረአ ዘሎ ገለመለን ኩሉ ብዙሕ ሰብ ዝስምዖ ኣሎ። ሕጂ እዚኦም እኮ ይሕሹ ካብቲ መንግስታት፣ እቲ መንግስታት ሓንቲ ክገብር ዘይከኣለ እዚኦም በታ ንእሽተይ ዓቕሞም ከምዚ ፀቕጢ ክገብሩ ይፍትኑ ኣለዉ ገለ ኢሎም ምድንጋፃት ከም ዝረኽቡ ገይርዎም። ሕጂ ኣንፃሮም ዝኸይድ ዝኾነ ሃገር ናይ ዓረብ ማለት እዩ ፀገም ይፈጥር። ብኡ ከዓ ሕጂ ኣብዚ ናይ ኣሜሪካን ናይ ዓዲ እንግሊዝን ወይ ብሪጣንያ ክፈጥሮ ዝፈተኑ ልፍንቲ ካብ ሃገራት ኣዕራብ ዳርጋ ሓንቲ ወይ ክልተ ንኣሽቱ ሃገራት ተዘይኮነን ወላ ሓንቲ ኣንፃሮም ትለዓል ሃገር ኣይረኸቡን ማለት እዩ። ኣንፃር ሑቲ ትለዓል ሃገር ብዙሕ ኣይረኸቡን። ምክንያቱ ከምኡ ተገይሮም ብህዝቦም ክንፀሉ ይኽእሉ እዮም ዝብል ግምታት ስለ ዘለዎም ማለት እዩ። እዚ እቲ ኣካይዶም። ኣነ ሓቢለልካ ግን I think እቲ ባይታ ንምንፃፍ እዩ ነቲ ዲስካሽን። ሕጂ ሕፅር ሕፅር እናበልና ክንከይድና፣ ኣሜሪካ ትርከበን፣ ኣሜሪካ፣ ብሪጣንያ፣ ኣውስትራልያ፣ ፈረንሳ ትርከበን 10 ሃገራት ናይ ባዕለን ወታደራት ከም ዘዋፅኣን ነቲ ናይ ሑቲ ህላወ ከዓ ክዓግትኦ ከም ዝፈተናን ክሳብ ሕጂ እውን ኣብ መስርሕ ከም ዘሎን እዩ ዘሎ እቲ ዜናታት ዝወፅእ ዘሎ። ክሳብ ትማሊ እውን ብኣሜሪካ ዝተገብረ መጥቃዕቲ ንሑቲ ከም ናይ ሑቲ ድሮን ከም ዝሃረመት ዜናታት ይወፅእ ኣሎ። ኮይኑ ግን ክንድዚ ኢሉ ክጥቀስ ዝከኣል ዓወት ኣይመዝገቡን። ነቲ ናይ ሑቲ ህላወ ከዓ ክድምስስዎ ይከኣሉን። ኣብ ክንድኡ ብቀይሕ ባሕሪ ክኸይድ ዝግብኦ ክኸዱ ከለዉ 34 መዓልቲ ዝወስደሎም ዝነበረ ጉዕዞ ብደቡብ ኣፍሪቃ ክኸዱ ከለዉ እቶም መራኽብ፣ ክኸዳ ከለዋ እቶም መራኽብ ናብ 43 መዓልታት ከም ዝወስደለን ከዓ እቲ ናይ ቁጠባ ፀብፃባት ይገልፆ ኣሎ። እዚ ኩሉ እናሃለዎ ከሎ ግን ክሳብ ሕጂ ንሑቲ ከጥፍእዎ ክኣልይዎ ዘይከኣሉሉ ምክንያት ከመይ ትሪኦ ንስኻ? እንታይ ክኸውን ይኽእል እቲ ምክንያት? ክልተ ቀንዲ ምክንያታት ኣለዋ ኣብዚ ጉዳይ እዚ። ቀዳማይ ሑቲ ጉጅለ ናይ ዕጡቓት እዩ፣ መንግስቲ ኣይኮነን። ንሱ ግን ይዝውሮ እዩ ነቲ መንግስቲ ኣብ ስልጣን ዘሎ ማለት ዝኾነ ይኹን፣ ግን ተፈላጥነት የብሉን። ከምዚ ናይ ጣሊባን መንግስቲ ኣብ ኣፍጋኒስታን ዘሎ ተፈላጥነት የብሉን። ስለዚ ኣብ ከምዚ ዓይነት ኩነታት እዚኦም እንታይ እዮም ዝበሃሉ? ከምዚ ናን ስቴት ኣክተርስ ይበሃሉ ማለት እዩ። ሕጂ ምስ ናን ስቴት ኣክተር ትራፀም እንከለኻ ኣድማዕነቱ ኩሉ ግዜ ቀሊል እዩ ማለት ክንድቲ ኣይኮነን፣ ብዙሕ ኣይኮነን ማለት እዩ። ምክንያቱ መንግስቲ ነይሮም እንተዝኾኑ ዲፕሎማስያዊ፣ ቁጠባዊ ገለመለ እንዳተጠቀምካ ኩሉ ዓይነት ስራሓት ከተዳኽሞ ትኽእል ኢኻ። ሰራዊት እውን ክትወቕዖ እንድሕር ወሲንካ ፍሉጥ እዩ ሰራዊቱ፣ መዓስከራቱን ገለመለን ኣበይ ኣሎ ኢልካ ከተጥፍኦ ትኽእል ኢኻ። ከምዚ ኣብ ዕራቕ ዝገበሮ ንኣብነት እዩ፣ ታርጌት ገይሮሞ ነቲ መንግስቲ ወቒዖም ነቲ ሰራዊት ንባግዳድ ክቆፃፀርዋ ክኢሎም ማለት እዩ። ድሕሪኡ ግን ዘሎ እቶም ናን ስቴት ኣክተርስ ኣብ ዕራቕ ዘለዉ ክሳብ ሕጂ ይንቀሳቐሱ ኣለዉ። ኣብ ዝደለዩ ግዜ ቦምባታት ይገብሩ፣ ገለ ገብሩ፣ ክትስዕሮም ኣይትኽእልን ኢኻ ማለት እዩ። ሕጂ ሓደ እዚኣ እታ ዓባይ ምክንያት እያ ማለት እዩ። ፀገም እያ ንኣሜሪካውያን ይኹን ዝኾነ፣ ዋላ ንስዑድያ እውን እኮ ፈቲና ምሽ ኣይሰዓረትን ንብል ኣለና። ቅድሚ ሕጂ ቅድሚ ቁሩብ ክብሎ ዝፀናሕኩ ማለት እዩ። ኢንፋክት ስዑድያ እታ ዝቐረበት ሃገር እያ ንዓቶም ዝድሊ ኸ ኣብ ሓደ እዋን ኢንፋክት ክሳብ 30,000 ዝኾኑ ናይ ሱዳን ወታደራት በዚ ሕሜቲ ዝበሃል እዚ ናይ ሚሊሻ ሓላፊ ብኡ ንሕና ሰዲድና ኢና ክብል ኣነ ኣብ ሓደ ናይ ዜና ማዕከን ሰሚዐ ኣሎ ንቁሩብ ዓመታት ማለት እዩ። ከምዚ ክራይሲስ ናይ ሱዳን ከይተጀመረ ከሎ ሕጂ ኣብ የመን ከዓ ንሪኦም ነርና እሱራት ናይ ሱዳናውያን እሱራት ከም ዘሎ። ሕጂ ናይ ዝተፈላለየ ሃገራት ናይ ስዑድያ፣ ናይ ሱዳን፣ ናይ ኤሚሬትስ፣ ናይ ካልኦትን ልፍንቲ ዝነበረ እዩ። ክስዕሮም ግን ኣይከኣለን። እንኮላይ ከዓ ደቂ የመን ንዓብዱል ሃዲ ነቲ ዘሎ ሕጂ ኦፊሻል ፕሬዚደንት ሓዊስካ ናቱን ከይተረፉ እዮም በዚ ኩሉ መፂኦም ኣይከኣልዎን፣ ብሰማይን ብመሬትን ብኩሉ ዋላ ብባሕርን ሕጂ ክስዕርዎ ይከኣሉ። ኣሜሪካውያን ብዙሕ ዝፍለ ነገር ክህሉ እዩ። ኢንፋክት ሞር ሌጂትመሲ ክህብዎ ከዓ ይኽእሉ እዮም። ሕጂ እቲ ፀገም ከዓ ምዚ እንታይ እዩ? ሑቲን ኣብ ውሽጢ የመን ንሓንቲ ጉጅለ ንሓንቲ ኣውራጃ ናይ የመን እዮም ዝውክሉ። ዋላ ብሓይሊ ኩሉ ይስፋሕፍሑ ዳ እምበር ህዝቢ የመን ሓያል ህዝቢ እዩ። እንድሕር ተዘይደልዮም እቲ ናይ ወፃኢ ስግኣታት ተዘይህሉ ንሑቲን ባዕሉ ክምክቶም ይኽእል እዩ። ሕጂ ግን ምናልባት እቲ ዘልዓልዎ ምክንያት ዶ ሓጊዝዎም ኸውን ንህዝቢ? ሕጂ ናብኡ ክመፀካ ደሊ ነይረ። ሕጂ እንታይ እዚ እቲ ሓደ ፀገም እዩ፣ እቲ ናን ስቴት ኣክተር ምኳኖም እዚ እቲ ዓቢ ፀገም እዩ። ንዝኾነ ሃገር ክወቕዖም ድሕር ኮይኑ ሲ ቅድሚ ዋላ እቲ መንግስቲ ናይ የመን እኮ ኣብ ሰንዓ ዝነበረ እውን ወቂዕዎም ከምዚ ሓዉ ነዚ ሕጂ ዘሎ መራሒ ከይተረፈ እውን ቀቲልዎ እኮ እዩ። ግን ነቲ ናቶም ሰውራ ወይ ከዓ ነቲ ናቶም ምንቅስቃስ ክቀትሎ ኣይከኣለን። ሕጂ እዚ ሽግር ኣሎ ማለት እዩ። እቲ ካልኣይ እሳቶም ጎሪሖም ኣብዚኣ እዋን እዚኣ እንታይ እዮም ዝብሉ ዘለዉ? ንሕና ኣብ ጋዛ ዝወርድ ዘሎ ፅንተት ንሱ ጠጠው ይበል፣ ህዝቢ ጋዛ ከዓ ሓገዝ ይእተዎ፣ ናይ መድሃኒትን ናይ ገለን ኢና ንብል ዘለና። ብጣዕሚ እንታሽሙ እዮም ኣብዚኣ እንታይ እዮም ዝጥቀሙ? ወላ ነቲ ኣብ ጋዛ ዘመሓድር ዘሎ ሓይሊ ናይ ፍልስጤም ንዑ እውን ደጊፍና ኢና ገለ እውን ኣይበሉን። ኖ፣ ኣብ ልዕሊ ህዝቢ ፍልስጤም ኣብ ጋዛ ዘሎ ዝወርድ ዘሎ ግፍዒ ጠጠው ይበል፣ ጠጠው ኢሉ ከዓ ሰብኣዊ ሓገዛት ይእቶ። እዚ እንድሕር ዘይግበር ኮይኑ ንሕና እዚ ዓይነት ፀቕጢ ኣብ ልዕሊ እስራኤል በዚ መገድታት ናይ ባሕሪ ጌርና ክንገብር ኢና። ካብኡ እውን ሓሊፎም ኢንፋክት ሰዲዶም እዮም፣ ሚሳይላትን ድሮናትን ናብ እስራኤል ገፆም ተኪሶም እዮም። ናብ ኢላት፣ ናብ ከተማ ኢላት። እወ። ስለዚ እንታይ እዮም ገይሮም? እዚኣ ምልዓሎም ሕጂ እንታይ ትህቦም ዘላ? ከምዚ ዝኣትዎ ዘሎ ውግእሲ ንፍትሓዊ ምኽንያት እዩ፣ ንርትዓዊ ምኽንያት እዩ። ሕጂ በቲ ዘሎ ኣብቲ ከባቢ ህዝቢ ይኹን ዋላ ህዝቢ ዓለም እውን ነቲ ዝሪኦ ዘሎ ዝወርድ ዘሎ ብርሰትን ጥፍኣት ናይ ህይወትን ብፍላይ ከዓ ናይ ሰላማውያን ሰባት ናይ ሲቪልያንስ ገለመለ ንኩሉ እዩ ዝትንክፎ። ሕጂ ኣንፃሩ ክትማጎት ኣይትኽእልን ኢኻ። ሕጂ እስራኤላውያን ባዕሎም ክኣትዎ ምደለዩ፣ ምናልባት ነቲ ኩናት ኣትዮም ምስ ክራፅ ከምኡ ተገይሮም ከዓ ነቲ ካልእ ዘሎ ሪጅንስ ኣብታ ከባቢ ዘለዎም ክጎቶ ይኽእል እዩ ኣብቲ ኩናት። ሕጂ በዚ እምበኣር እቶም ኣሜሪካውያን እንታይ እዮም ዝገብሩ ዘለዉ? በል እስራኤል ኣብዚ ኣይትእትዎ፣ ብሽምና ይኹን ንሕና ንኣትዎ ይኹን ውግእሲ ኣብ ክንዲ ንስኹም ትኣትዎ። ሕጂ ንኣሜሪካውያን ቁርብ እንታይ እዮም ዝብሉ ኣብቲ ሚድያ ናይ ምዕራብ እንድሕር ሪኢኻ ብምሉእ ክዛረብሉ ከለዉ፣ ኣብ እቲ ዝግበር ዘሎ ፀገም ናይ ምግታእ ናይ መራኽብ ምትሕልላፍሲ ኣብ ኩሉ ዓለም ከም ዝኸውን ንናይ ኩሉ ዓለም መራኽብ ከም ዝትንክፍ ገይሮም እዮም ዘቕርቡ ኣብቲ ሚድያ። እምበር ንሳቶም ይብሉ ኣለዉ፣ ንሕና በቃ ናብ እስራኤል ትኸይድ መርከብ ወይ ከዓ ናይ እስራኤል ተዘይኮይናሲ እቲ ካልእ ነፃ እዩ፣ ክኣቱ ክወፅእ በቲ ባሕሪ ክሓልፍ ይኽእል እዩ፣ ፀገም የብሉን እዮም ዝብሉ ዘለዉ። ግን ኣሜሪካውያን ጀስቲፋይ ክገብርዎ ናይ ግድን ንእስራኤል ሓጊዝና ኢና ንኣትዎ ዘለና ክብሉ ኣይደልዩን እዮም። እቲ ውግእ ጠጠው ከይብል፣ እቲ ብርሰት ጠጠው ከይብል፣ እቲ ዕንወት ጠጠው ከይብል ኢሎም ክዛረቡ ይክእሉን እዮም። ስለዚ ኣብዚ ሕጂ ቁሩብ ፀገም ኣለዎ ኣብ ናይ ምዕራብ ኣቀራርቦም ነዚ ጉዳይ እዚ። ካልኣይ እቲ ዓባይ ተጎዳይት ናይዚ ጉዳይ እዚ መን እያ እንታይ ኢልካኒ? ግብፂ እያ። ብስዌዝ ካናል ዝመፅእ ኣታዊ ልዕሊ 10 ቢልዮን ዶላር ኣሎ ዓመታዊ። ኦልሬዲ በዚ ዝተፈፀመ ኢንፋክት ቅድሚ ወርሒ ቢሉ ዝወፀ ፀብፃብ ነይሩ፣ ልዕሊ 40 ካብ ሚእቲ ከም ዝጎደለት ኣታዊ ናቶም በዚ ምክንያት እዚ ማለት እዩ። ሕጂ ምስዚ ዘሎ ቅልውላው ናይ ቁጠባ ኣብ ውሽጢ ግብፂ እቲ ናቶም ኢንፋክት ካረንሲ ብጣዕሚ ወሪዱ ኣብ ዓቢ ቅልውላው እዮም ዘለዉ። ምስዚ ኩሉ ግን ወላ ግብፂ ክትኣትዎ ይደለየትን ኣብቲ ልፍንቲ እቶም ኣሜሪካውያን ክገብርዎ ዝደልዩ ዘለዉ። ምክንያቱ እቲ ዝዓበየት ተጎዳኢት ንሳ እንኮላ ግን ኣብዚ እንድሕር ኣንፃር ሑቲ ኣትያ እዚ ኣብ ህዝባ ዘለዋ ረኣያን ካልእን ብዙሕ ጎዳይ ክኾን ስለ ዝኽእል ኣብ ልዕሊ እቲ መንግስቲ ንሶም እውን ከይተረፉ እዮም ሱቕ ኢሎም ዘለዉ ኣብዚ ጉዳይ እዚ ማለት እዩ። ሕጂ እተን ክልተ ምክንያታት እዚኣተን እየን ማለት እዩ። ቁርባን ውሕየን ክስዕርዎ ይኽእሉ ድዮም ኣይክእሉን ዝበልካዮ፣ ኣይ እዚ እቲ ዝዓበየ ፀገም ዘለዎ እዚ እዩ። በዚ ምክንያት ሕጂ ሓደ እቲ ክውንነት ናይቲ ግሩፕ ናይቲ ጉጅለ ማለት እዩ። ካልኣይ ከዓ እቲ ሒዝዎ ኣብዚ ረፅሚ እዚ ዘእትዎ ዘሎ ኮዝ ማለት ወይ ከዓ እቲ ጠንቂ ምክንያት ንዕኡ እንታይ ሽሙ ክትገብሮ ኣይትኽእልን ኢኻ ማለት ኣንፃሩ ጠጠው ክትብል ኣይትኽእልን ኢኻ። ሕጂ እንታይ ማለት እዩ? ንዕኡ ጠጠው ከተብሎ ተኮይንካ ሲ እቲ ዝግበር ዘሎ ኣብ ቃዛ ጠጠው ይበል እንድሕር ኢልካ፣ ጠጠው እንድሕር ኢሉ ንፅባሒታ እዚኣ ጉዳይ እዚኣ እንድሕር ፈፂሞም ሽዑ ጀስቲፊኬሽን ይህልወካ ማለት እዩ። ኣዕጋቢ ዝኾነ ቦቆም ብፖለቲካዊ ዋላ ከይተረፈ ማለት እዩ። ግን ንሕናስ እዚ ውግእ እዚ ጠጠው ይበል፣ ሰላማውያን ዝሞቱ ዘለዉ ዘመውት ዘሎ ውግእ ጠጠው ይበል ስለ ዝብሉ ዘለዉ ሕጂ ኣብኣ ቁሩብ ፖለቲካ ለኽማን ፀገም ትገብር ኣላ። ምዕራብ እውን ኣቀራርቦም ሕጂ እንታይ እዮም ዝገብሩ ዘለዉ? እዚ ጉዳይ እዚ ንዓለም ይትንክፍ ስለ ዘሎ መራኽብ ከዓ ኣብ ክንዲ ብቀይሕ ባሕሪ ኣቢለን ናብ ሜዲተሬንያን ዝኣትዋ ብደቡብ ኣፍሪቃ ዜረን ናይ ክልተ ሰሙን ተወሳኺ ናይ ጉዕዞ መገዲ ተወሲኾን ገለመለ በዚ ምክንያት ኣብቲ ቁጠባ ናይ ዓለም ሃስያ የውርድ ኣሎ ብዝብል እዩ። ግን እቲ ሰብ I think በዚ ዘሎ ሕጂ ናይ ሶሻል ሚድያ ናይ ካልእን ይፈልጥ እዩ እቲ ዝኸይድ ዘሎ ኩሉ ምስ ምንታይ ከም ዝተኣሳሰር ገለመለ ይሪእዎን። ደሓር ከዓ እቶም ሑቲን ከዓ ኣብ ሚድያ እውን ኣይሓመቑን ኣለዉ። ብፍላይ ኣብቲ ናይ ዓረብ ሚድያ ፅቡቕ እንታይ ሽሙ የቕርቡ ኣለዉ ናታቶም ተዛረብቲ ናቶም ኣንግል የቕርቡ ኣለዉ እታ ናቶም ኣረኣእያታት ገለ ማለት እዩ። ፅቡቕ። ናብ ናይ መጨረሻ ክንከይድ ኢና። ንኤርትራ ዘለዎ ፅልዋ እንታይ እዩ? ኣብ ኤርትራ ብዘለና ሓበሬታ እቲ ናይ ጋዝ፣ ናይ ነዳዲ፣ ናይ ቤንዚን፣ ናይ ናፍታ፣ ናይ ላምባ እውን ከይተረፈ ዝነበረ ብመጠኑ ርኽበት ማለት እዩ ሕጂ ጠጠው ከም ዝበለ ንሱ ከዓ ብነቲ ብሰንክቲ ኣብ የመን ብሑቲ ዝካየድ ዘሎ መጥቃዕትታት ምዃኑን ኣብ ኤርትራ ይዝረብ እዩ። እዚ ሓቂ ድዩ? ክሳብ ክንድኡ ክፀልዋ ንኤርትራ ኸ ይግባእ ድዩ ይከኣል ድዩ? በየናይ መለክዒ፣ በየናይ ፖለቲካዊ ምኽንያታት? ካልኣይ፣ ኣብ ውሽጢ ኤርትራ እውን ስለ ዝሰምዖ እዚ መደባትና፣ ስለምንታይ ኤርትራ ኣብዚ ኩሉ ኣብ ጎረቤት ሃገር እንዳሃለወት ከላ፣ ዝቐረበት ሃገር እንዳሃለወት ከላ፣ ናብ ናይ የመን ዶብን ኣብቲ ባሕሪ እውን እንዳሃለወት ከላ፣ ዝኾነ ኣይበሃልን እዩ፣ ኣይትጥቀስን እያ፣ ኣብዚ ናብቲ ናላ ኣይትበሃልን እያ። ስለምንታይ ይመስለካ? ናይ መጨረሻ ሕቶና እዚኣ። እቲ ሓስያ እንድሕር እቲ መራኸብ ዘይሓልፎ ኮይነን እቲ ከባቢ፣ ናይ ግድን እዩ ኣብ ኤርትራ እውን ፀገም ክፈጥረላ ይኽእል እዩ። ናይ ጋዝ ይኹን ናይ በንዚናን ካልእን። እሱ ከም ዘሎ ኮይኑ፣ ንምንታይ ብዛዕባ ኤርትራ ብዙሕ ዘይዝረብ ዘሎ? ምክንያቱ ባብ ኤል መንደብ ክበሃል ከሎ ሰለስተ ክሳብ ኣርባዕተ ሃገራት እየን ዝጥቀሳ። እታ ቀንዲ ባብ ኤል መንደብ ዘለዎ የመን፣ ጅቡቲ፣ ኤርትራ እየን። እቲ ጋልፍ ኦፍ ኤደን ዝበሃል ከዓ ስዒቡ ዝመፅእ ማለት እዩ። ቅድሚ ባብ ኤል መንደብ ዘሎ ኣፍ ደገ ማለት እዩ። ኣብኡ ንዕኡ እንድሕር ሓዊስናሉ ናይዚ ከባቢ እዚ፣ ሽዑ ከዓ ሶማልያ ትኣትዎ ማለት እዩ። ሶማልያ ብፍላይ በቲ ናይ ሰሜን ሶማልያ ወይ ከዓ እዚ ሕጂ ሶማሊላንድ ገለ ዝበሃል ከባቢ፣ ናብ ማእከላይ ባሕሪ እንዳወፃእካ ከለካ ማለት እዩ። ናብ ውቅያኖስ። ናብ ቀይሕ ባሕሪ እንዳመፅኻ እኮ፣ ካብ ህንዲ ውቅያኖስ ናብ ቀይሕ ባሕሪ እንዳኸድካ፣ ኣብ መንጎ ህንዲ ውቅያኖስን ኣብ መንጎ ቀይሕ ባሕርን ዘሎ ጋልፍ ኦፍ ኤደን ዝበሃል ኣሎ፣ ወሽመጥ ናይ ዓደን ማለት እዩ። እዚ ከባቢ ኣብኡ እዩ ዘሎ እቲ ባብ ኤል መንደብ፣ ኣብ መንጎ ቀይሕ ባሕርን ኣብ መንጎ ጋልፍ ኦፍ ኤደን ዘሎ ማለት እዩ። ሕጂ ነቲ ጋልፍ ኦፍ ኤደን ድሕር ሓዊስካሉ ማለት እዩ፣ ሶማልያ እውን ኣላቶ ማለት እዩ። ሕጂ ኣብዚ ጉዳይ እዚ፣ ጅቡቲ እቲ መዓስከራት ናይ ኣሜሪካን ካልእን ኣብኡ ስለ ዘሎ፣ ወላ ተዘይተዛረበት እውን ኦረዲ እቲ ስርሒታት ዝኸይድ ዘሎ፣ ናይ ኣብ ጅቡቲ ዘሎ መዓስከራት ናይ ሰራዊት ናይ ኣሜሪካ ይኹን ናይ ካልኦት ሃገራት ተራ ከም ዝፃወት ፍሉጥ እዩ ማለት እዩ። ንዕኡ ተባሂሉ እውን ዝመፀ ክኸውን ይኽእል እዩ። እዚ መዓስከራት እዚ ቀደም ከምፅዎ ከሎ በቲ ናይ ሶማልያ ናይ ቀርሰና ዝብል ኣዘራርባ ብከምኡታት ኣመኻንዮም እዮም እዚ ኩሉ መዓስከራት ክፈጥሩ ክኢሎም ኣብ ጅቡቲ። ሕጂ ከዓ ምናልባት ነዚ ናይ ባብ ኤል መንደብ ዘይሰርሕሉ ምክንያት ኣይረኣየንን እዩ። ኣብዚ እዋን እዚ ምናልባት ናይ ኤርትራ ኣገዳስነትን ኣድላይነትን ብዙሕ ኣይክረኣዮም ይኽእል ይኸውን። ምክንያቱ እቲ ዘድልዮም ኣብኡ ስለ ዘለዉ ባዕሎም፣ ንዋቶም ይኹን መዓስከራቶም ይኹን ሰራዊቶም ዕጥቆም ገለመለዮም ኩሉ ብኡ ኣሎ ነው። ሕጂ ናይ ኤርትራ ዘድልዮም ዝኾነ ዓይነት ናይ ሎጂስቲካዊ ሓገዝ ይኹን ገለ ኣብዚ እዋን እዚ ዘሎ ኣይመስለንን። ካብኡ ሓሊፍካ ብዙሕ ምክንያታት ዘለዎ ይመስለንን እምበር ኣብ ቀዳማይ ልፍንቲ ናይ ስዑድያ ምስ ኢማራት ገይሮም ንየመን ክወቕዑ ከለዉ ኣገዳስነት ናይ ኤርትራ ሽዑ ተራእዩ ነይሩ። ንኣብነት ታሽሙ ክገብሩ ኣብኡ መዓስከር ጥቃ ዓሰብ ክገብሩ ፈቲኖም፣ ምስ ኤርትራ እውን ፅቡቅ ርክባት ክገብሩ ፈቲኖም፣ እዝን ወድዝን ንርኢ ነርና። ኣብዚ እዋን እዚ ግን ሓደ እዚ ክኸውን ይኽእል እዩ ምክንያት ኣገዳስነት ወይ ኣድላይነት ናይ ኤርትራ ኣብዚ እዋን እዚ ብዙሕ ተገዳስነት ዝወሃቦ ነገር ኣይኮነን ኢሎም ኣለዉ። ካልኣይ እቲ ስርዓት እውን ባዕሉ ምናልባት ምስ የመናውያን ዋላ ምስ ሑቲ ይኹን ዋላ ምስ ካልእ ኣብዚ እዋን እዚ ኣብ ረስሚ ቁሉዕ ረስሚ ክኣቱ ከይደሊ ይኽእል እዩ። ከምኡ እንተገይሩ ከዓ ፅቡቅ ዲፕሎማሲ ወይ ከዓ ናይ ሓዋሩ ናይ ጉርብትናን ገለን ይሓስብ ኣሎ ማለት እዩ። ምክንያቱ ድሕር ኣብዚ ልፍንቲ ማለት ኣትዩ ብቐጥታ ኣንፃር ኤርትራ ብዙሕ ጎስጓሳት ክግበር ይከኣል እዩ ኣብ የመን ማለት እዩ። ኣብኡ እንድሕር ተበፂሑ ኦረዲ እቲ ርክብ ኣብ መንጎ የመንን ኤርትራን ብዙሕ እውን እንታሽሙ ኣይኮነን፣ ፅኑዕ ኣይኮነን ማለት ፍራጃይል እዩ። በቲ ናይ ሓነሽ እንታሽሙ ዝጀመረ ኣሎ ፀገማት ዋላ ሓነሽ ሕጂ ንዓቶም ትወሃቦም ግን ኣብቲ ሽዑ ግዜ እንታይ ተራእይዎም ነይሩ የመናውያን፣ ኤርትራ ሲ እታ ሓፍትና ንብላ ሃገር፣ እታ ጎረቤትና ንብላ ሃገር ኣዘንጊዓ ነቲ ደሴታትና ብወታደራዊ መገዲ ሒዛ፣ ደሓር ነቶም ወታደራት ናይ የመን ኣብኡ ዝነበሩ ኣብ ኣስመራ ኣምፂኦም ፓሬድ ገይሮም ማለት ኣብ ፅርግያታት ኣርእዮሞም። ጫማታት እውን ገለ ገዚኦም ሎም መስለኒ ኣብ ሓደ እዋን። ሕጂ ይዝከረኒ ኣብቲ ሽዑ እዋን ናይ የመን ኣምባሳደር ኣብ ኤርትራ ዝነበረ ኣምሪሩ ተዛሪቡ። እዚ ሲ ካብ ኣሕዋትና ንፅበዮ ተግባር ኣይኮነን፣ ናይ ሂሚሊዬሽን እዩ ነይሩ። ሕጂ ሽዑ ኣብ ልዕሊ ዓሊ ዓብደላ ሳልሕ መሪሕነት ብዙሕ ፀቕጢ ተገይሩ እዩ። ንኤርትራ እዚ ግብረ መልሲ፣ ወታደራዊ ግብረ መልሲ ንግበር ንውቅዓ እያ ዝብል። ብወገን የመን ግን ለባማት ነይሮም፣ ደሓን ኢሎም ብሕጋዊ መገዲ ንርኣይ ኢሎም ብሕጋዊ መገዲ ሪኦም ከዓ ስዒሮም እተን ደሴታት ወሲዶመን ክበሃል ይከኣል እዩ። ስለዚ እዚ ዓይነት ከዓ ሂስትሪ ስለ ዘሎ ብሕጂ እውን ንእሽተይ ቁስሊ ትትንክፍ እንድሕር ስራሕ ሰሪሑ እቲ ስርዓት ኣብ ኣስመራ ዘሎ፣ ዓቢ ስምብራት ክገድፍ ይኽእል እዩ ኣብቲ ርክብ ኣብ መንጎ ክልቲኡ ኣሕዋት ህዝብታት ክበሃል ይከኣል እዩ። ክንዲ ምንታይ እሱ የገድሶ ኣየገድሶን፣ I don't know፣ ንኩላትና ነናትና ሚዛን ክህልወና ይኽእል እዩ። ግን እንድሕር ዘይተርብሖ ኮይኑ ከም ዝኾነ ስርዓት ጠጠው ከብል ወይ ከዓ ከይኣትዋ ይደሊ። ወላ ፍቕሪ ናይ ሕውነትን ምሕዝነትን ኣይሃልዎ ደኣ እምበር፣ ግን ንረብሑ ኣይተገልግልን እያ እንድሕር ኢሉ፣ ምናልባት ብኡ ምኽንያት ካልኣይ ምኽንያት ክኸውን ይኽእል እዩ ንኸይኣቱ። ብዛዕባ ኤርትራ እውን ብዙሕ ነገራት ከይጥቀስ ኣብዚ ጉዳይ እዚ። ሜይቢ ሳልሰይቲ ክትጥቀስ ትኽእል ከዓ በቲ ሓይሊ ባሕሪ ከዓ፣ ኣብ ኤርትራ ዘሎ ሓይሊ ባሕሪ ብጣዕሚ ማለት ውሱን እዩ፣ ድሩት እዩ። ክንድቲ ዓብዪ ዕምቆት ዘለዎ ሓይሊ ባሕሪ ኣይኮነን ዘለና። ስለዚ ካብቲ ናይ ኣሜሪካ፣ ናይ እስራኤልን ናይ ካልኦት ሃገራት ሓይሊ ባሕርታት እንኮላይ ምስ ድሮንስ and ሳብማሪንስ ዘለዎ ሓይልታት እዩ፣ እዚ ሓይልታት እዚ ቀሊል ሓይልታት ኣይኮነን። ስለዚ ናይ ኤርትራስ ብዙሕ ኣብኡ ክፃወቶ ዝኽእል ተራ ዘለዎ ኣይመስለንን። ሕጂ ሓንቲ ሕቶ ናይ መጨረሽታ፣ ኣብቲ መጀመርታ ኣብቲ ማእከል ክትዛረብ ከለኻ ናይ ሑቲ ብዘይካ ናይ እስራኤል ናይ ካልእ መጥቃዕቲ ወይ ከዓ ናይ ካልእ ዕላማ ይንገብር ኢና ክብል ፀኒሑ ወይ ከዓ ይብሉ እዮም ኢልካኒ እሞ፣ ሕጂ ናይ ኤርትራ እንድሕር ደኣኒ ካብዞም ኩሎም ንብሎም ዘሎ ነፃ ኮይና ናብ ኣብ ኤርትራ ዘሎ ህዝቢ ንክጥቀም እንድሕር ደኣ መራኽብ ክኣትዋ ኮይነን ከመይ ዕንቅፋት ይኸውን? ናይ ኤርትራስ ብፍሉይ ክኣቱስ ኣይትፅበን ዶ ንስኻ? እንድሕር ደኣ ዕላምኦም እስራኤል ጥራይ ኮይና ወይ ከዓ ዕላምኦም ኣብ ፍልስጤም ዘሎ ህዝቢ ጥራሕ እንድሕር ኮይኑሲ፣ እተን ካልኦት መራኽብ ብፍላይ ዋላ ናብ ባፅዕ ክኣትዋ እንተዘይከኣላ ናብ ዓሰብ ከላግሳ ከለዋሲ ከም ናይ ኤርትራ ተሓሲበን ክግደፋስ ኣይትፅበን ዶ ንስኻ? ወይ ከመይ ተንብቦ ንስኻ ከምኡ ዘይምዃኑ? ሕጂ እንታይ ዝኸውን መስለካ? ኣብ ከምዚ ኩነታት ልክዕ እቲ ሑታውያን እንታይ እዮም ዝብሉ ዘለዉ? ናይ እስራኤልን ናብ እስራኤል ዝኸዳ መራኽብን ጥራሕ እዮም እቲ ናቶም ታርጌት እዮም ዝብሉ ዘለዉ። ከምዚ ዕፅዋ እዮም ዝገብሩ ዘለዉ ብልዕሊ እስራኤል ማለት እዩ። ሕጂ በቲ ዕፅዋ ገይሮም እዮም ፀቕጢ ክገብሩ ፍትኑ ኣለዉ እስራኤል። ሕጂ ብምትእታው ናይ ኣሜሪካ ነቲ ከባቢ እንታይ እዩ ዝገብሮ ዘሎ? ናይ ወታደራዊ መስርሕ ይገብሮ ኣሎ ማለት እዩ። ሕጂ ብዘይገድስ ንሳቶም ንመን ታርጌት ይገብርዎ፣ ዝኾነ መንግስቲ ወይ ከዓ ዝኾነ መርከብ፣ ዋላ ንሱ ታርጌት ኣይኹን ደኣ እምበር፣ ኣብ መንጎ ክልተ ዝተኾሱ ሓይልታት እንድሕር ኣቲኻ ክትውቃዕ ትኽእል ኢኻ። ሕጂ ንሕና ግደፎ፣ እዚ ናይ ነዳዲ ዝተሰከማ መራኽብ ይኹን ናይ ጋዝ ዝተሰከማ፣ እዚአን ብቐሊሉ ዝኾነ ሓንቲ ጥይት ክትወቕዓ እንከላ እታ ኩላ እታ መርከብ ክትባራዕ ትኽእል እያ። ሕጂ ዋላ ንበሎ፣ ዋላ ንሳቶም ንዝኾነ ሓይሊ ታርጌት ኣይንገብር ኢና ይበሉ ደኣ እምበር፣ ናትካ ማለት እቲ ከባቢ ተሃዋሲ ከባቢ ስለ ዝኾነ፣ ዋላ እዚ ኣብ መራኽብ ጥራሕ ኣይኮነን፣ ዋላ ኣብ ነፈርቲ እውን እዩ። ነፈርቲ ሕጂ ብላዕሊ ብሰማይ ክሓልፋ ከለዋ ናይ ውግእ ቦታታት ኣቮይድ እየን ዝገብርኦ። ምክንያቱ ብኡ እንድሕር ሓሊፈን ዋላ ብጌጋ እውን ክውቅዓ ስለ ዝኽእላ። ከም ኣብነት ክበካ ዝኽእል፣ ንኣብነት ኣብ ዩክሬንያ ቀዳማይ ቅድሚ maybe ክንደይ ዓመት ከም ዝገብሮ ሕጂ ከማን ኣይዝክሮን እየ፣ ልዕሊ 10 ዓመት ገለ ይኸውን፣ ናይ ውሽጣዊ ረፅምታት ገለ እንከሎ ማለት እዩ። ናይ መሌዥያ ነፋሪት ብልዕሊ ሰማያት ናይ ራሽያን ናይ ዩክሬንያን ትሓልፍ ዝነበረት ተወቂዓ ብሚሳይል ሽዑ ወዲቓ። ናይ ህዝቢ ናይ ሰላማዊ ጉዕዞ እያ ነይራ። ብምልእታ እታ መን ወቃዒ እውን ኣይትፈልጠን፣ ግን ሽዑ በቲ ዝበሃል ግን እዞም ኣብ ዩክሬን ኮይኖም ግን ደቂ ራሻ፣ ናይ ራሻ ትውልዲ ዘለዎም ወይ ከዓ ዓሌት ዘለዎም ኣንጻር እቲ መንግስቲ ናይ ዩክሬን ኣብ ዝዋግእሉ ውግእ ሕድሕድ ኣብ ዝነበረሉ ግዜ እዩ። ከምኡ እውን ሕጂ ሓደጋታት ኣሎ ዝጥቀስ ማለት እዩ። ሕጂ በዚ ምክንያት ኣብ ዝኾነ እዋን እተን መራኽብ ይኹና እተን ነፈርቲ ብዝኾነ ከባቢ ክሓልፋ ከለዋ ሓደ ካብቲ ዝገብርዎ ሪስክ ኣሰስመንትስ ኣሎ። እዚ ከባቢ እዚ ውግእ ዘሎ ዋላ ንሰን ምስቲ ውግእ ዘራኽብ እንተዘይብለን እውን ግን እቲ ዝዋጋእ ዘሎ ሓይልታት ዋላ ተጋግዩ እውን ናይ ፀላኢ መሲልዎ ናይ ገለ መሲልዎ ክወቕዐን ስለ ዝኽእል ኣቮይድ ክገብርዎ ኣለዋ። ሕጂ በዚ ምክንያት ዋላ ንኤርትራ ዝኸይድ መራኽብ ታርጌት ኣይኹን ደኣ እምበር ስቲል ብኡ ክሓልፍ ዝኽእል ብናይ ውግእ ዞን ስለ ዝኾነ ከም ማለት ፅቡቕ ወይ ከዓ ዘተኣማምን እዩ ኢሉ ዝኾነ ሪስክ ዝወስድ ዘሎ ኣይመስለንን ማለት እዩ። ሕጂ እዚ ንገዛ ርእሱ እኹል ምክንያት እዩ ናብ ኤርትራ መራኽብ ከይኣትዋ ሓደ ምክንያት ክኸውን ይኽእል። ኣብ ሱዳን እውን ኣብ ካልእ እውን ከምኡ ዓይነት ፀገማት ከጓንፎም ይኽእል እዩ። ከም ዕላማ ዝኾነ ዛዕባታትን ዝኾነ ፍጻሜታትን ንኤርትራ ብዘለዎ ጽልዋ ኣወንታዊ ክኸውን ኣሉታዊ ክንሪኦ ስለ ዝግበአና ኢና ኣብኡ ኣንፈት ኣማእዚነዮ ዝዕላል። ካብ መጀመርትኡ እውን ከምኡ እዩ ነይሩ ክሳብ እቲ ሓሳባትና። ኣነ ዝነበረኒ ሕቶታት ወዲአ ኣለኹ። ንስኻ ትብሎ ናይ መጨረሽታ ርእይቶ፣ ተወሳኺ ርእይቶ እንተሎ ክሰምዕ። ወል እቲ ሓደ ካብቲ ንሕና ከም ደቂ ቀርኒ ኣፍሪካ፣ ደቂ ቀይሕ ባሕሪ፣ ብዙሕ ዓመታት እቲ ከባቢና መፃወቲ ናይ ዓበይቲ ሓይልታት ኮይኑ ፀኒሑ። ካብ ግዜ ዝሑል ውግእ ቅድሚ እውን ብታሪክ እውን ብሕጂ እውን፣ ሕጂ ካብቲ ዘሕዝነኒ ተመሊስና ናብኡ ንኸይድ ዘለና ኮይኑ ይስምዓኒ። ቀርኒ ኣፍሪካ ሲ ካብ ሓደ ውግእ ናብ ሓደ ውግእ፣ ካብ ሓደ ውግእ ናብ ሓደ ውግእ እንዳኣተወ ሲ ዕረፍቲ ዘይብሉ ካብ ወለዶ ናብ ወለዶ ይሰጋገር ምህላው እሱ ብጣዕሚ ዘሕዝን ኩነታት እዩ። ዝኾነ ኮይኑ ግን እቲ ፃዕርና ጠጠው ክብል የብሉን። ሓደ እቲ ቀይሕ ባሕሪ ናይ ሰላም መናሃርያ ክኸውን ከም ዘለዎ፣ እዚ ከም መትከል ክተሓዝ ከም ዘለዎ፣ ምክንያቱ ከምኡ እንተዘይተገብረ ዓቢ ፀገማት ንዓናን ንካልኦትን ስለ ዝፈጥር ካብኡ ከዓ ትርብሓሉ ነገር ስለ ዘይህሉ ማለት እዩ። ሓደ ካብቲ ዓበይቲ ምክንያታት ንኤርትራ ምስ ኢትዮጵያ ከቋርንዋ ዝወሰኑሉ ግዜ ኣሜሪካውያን ኣብ ኣርባዓታት ማለት እዩ። ሓደ ካብኡ ምክንያታት እንታይ ነይሩ? እዚ ናይ ቀይሕ ባሕሪ ስትራተጂ ዘተኣታተወ እዩ ነይሩ። ኣብዚ ቀይሕ ባሕሪ ንዓና ኣገልጋሊ ዝኾነ ስርዓት፣ ብእምነት ከገልግለና ዝኽእል ስርዓት ኣብኡ ዘሎ እዚ ናይ ንጉስ ሃይለ ስላሴ ስርዓት ስለ ዝኾነ ንኤርትራ ምስኡ ተጣምርናዮ ይሓይሽ ብምባል እዮም እቲ መሰል ርእሰ ውሳነ ናይ ህዝቢ ኤርትራ ጓዕፂፆም ብፌደሬሽን ምስ ኢትዮጵያ ክኣስሩና ወሲኖም። ሽዑ ንሽዑ ከዓ እቲ ቃኘው ስቴሽን ዝበሃል መዓስከር ናይ ኣሜሪካውያን ኣብ ኣስመራ ተገይሩ፣ ከምኡ ናብ ባፅዕ። ደሓር ከዓ ሃይለ ስላሴ ነቲ ፌደሬሽን ከፍርሶ ከሎ ሽዑ እውን ዋላ ሓንቲ ኣይተዛረቦን። ድሕሪኡ እውን ቀፂሉ ዝመፀ ሰውራታት ተራኢኻዮ ብሚድያ ይኹን ብዲፕሎማሲ ዋላ ሓንቲ ዓይነት ካቨሬጅ ንኸይረክብ ዓጊቶሞ ፀኒሖም ማለት እዩ። ሕጂ ንሕና ግዳያት ናይ ከምዚ ዓይነት ስትራቴጂ ስለ ዝኾና እቲ ብሕጂ ተወሲዱ ዘሎ ስጉምቲ ናይ መንግስቲ ኤርትራ ከም ኒውትራል ወይ ከዓ ካብቲ ፀገማት ርሒቅካ ምፅናሕ ፅቡቅ እዩ። ግን ንሓዋሩ እውን እንተኾነ ኣብቲ ከባቢና ሰላም ንክሰፍን ኩሉ ግዜ ፃዕሪ ክኸውን ዘለዎ እቲ ንኽተሎ ፖሊሲታት ማለት እዩ። ኣብ ቀርኒ ኣፍሪካ ይኹን ኣብ ነንሕድሕድና ይኹን ምስ ዓለምና ኣብ ሰላምን ኣብ ናይ ሓባር ረብሓታት ዝተመርኮሰን ካብ ውግእን ወረ ውግእን ከዓ ዝረሓቐ፣ እሱ እንተርሒቅካ ካብዚ ከባቢ እዚ ቁሩብ ሰላም ዕረፍቲ ክረክብ ይኽእል እሞ ናብ ንቡር ናብራ ክምለስ ይኽእል ማለት እዩ። እዚኣ ክትከውን ተስፋ ንገብር። እዚ ናይ ሑቲ ከዓ ከይማዕበለ ናብ ካልእ ዓብዪ ፀገማት ማለት ከይተሰጋገረ ብቕልጡፍ ጠጠው ክብል ተስፋ ገብር። ኣብዚ እዋን እዚ ኢንፋክት ፅቡቅ ኣንፈታት ኣሎ፣ ናይ ውግእ ጠጠው ናይ ምባል ወይ ተኹሲ ጠጠው ናይ ምባል ዘረባታት ኣሎ ኣብ እስራኤልን ኣብ ጋዛን ማለት እዩ፣ ኣብ ፍልስጤም። ሕጂ እዚ ሓደ እዩ። ካልኣይ ከዓ እሱ እንድሕር ተገይሩ ምናልባት እቲ ናይ ሑቲ መፂኡ ዘሎ ናይ ጀስቲፊኬሽን ቃላት ይኹን ወይ ከዓ ነጥብታት ተሳሒቡ ማለት እዩ። ሽዑ ወላ ሓንቲ ምክንያት የብሉን። እንተ ቀፂልዎ ከዓ በዚ ሕጂ ዘሎ ሽዑ ዝኾነ ሓይሊ እውን ኣብቲ ዋላ ከባቢ ዘሎ እንኮላይ ኤርትራውን ምናልባት ጀስቲፋይ ትኸውን፣ ዋላ ግብፂ እውን ከይተረፈት። ምክንያቱ እቲ ትብልዎ ዘለኹም ሕጂ ተተግቢሩ እዩ። ስለዚ ካብ ሕጂ እኒኦ ነዚ ከባቢ እዚ ካብቲ ወተሃደራዊ ከባቢ ምዃን ነፃ ክወፅእ ክትገድፎ ኣለኩም ክበሃል ኣሎ ማለት እዩ። እታ ናይ መወዳእታ ከዓ ክትበሃል ትኽእል እቲ ናይ መዓስከራት ዘሎ ኣብ ጅቡቲ ናይ ዘን ዓበይቲ ሃገራት እውን ንሱ እውን ውዒሉ ሓዲሩ እንድሕር መዓስከራት ኣሎ ኩሉ ግዜ እቲ ከባቢ ናይ ወታደራዊ ከባቢ ኮይኑ ኣሎ ማለት እዩ። ከም ድላይካ ትወናጨፈሉን ትሓልፈሉን ትኣትወሉን ክኸውን ኣይክእልን እዩ። ስለዚ እዚ እውን ንሓዋሩ ንገዛ ርእሱ ሓደ ሸኸምን ሕጂ ንጅቡቲ ምናልባት ቀሩብ ኣታዊ ናይ ወፃኢ ሸርፍን ገለን የምፃላ ኸውን፣ ግን ነቲ ከባቢ ግን ብሓፈሽኡ ቁሩብ ፀገም እዩ። እሱ እውን ቀስ ኢልካ ምስቶም ሃገራት እናተላዘብካ ፀጥታ ናቱ ከተውሕስ ከም ትኽእል ናታቶም ከዓ ምትሕባሮም እምበር ናታቶም ምምፃእ ምክንያት የፍርሓካ እዩ። ኣብ መንጎኦም ዘሎ ረፅምታት ነቲ ከባቢ ብሕማቅ ከይፀልዎ ገለ መለ። ፅቡቅ። ንዝነበርካን ዝሃብካን ትንታነን መብርህን ኣዝየ የመስግነካ። ፅቡቅ ናይ ረመዳን ግዜ ክኾነልኩም እምነ፣ ንዓኻ እውን ስድራኻ ማለት እዩ። ኣነ ወዲአ ኣለኹ። የቐንየለይ። Thank you። የቐንየለይ። ورمضان مبارك ንኩላትኩም።